ክራይሲስ ዝነበረ ኣብቲ ግዜ እቲ ፈሪሑ ብብዝሒ ገንዘብ ከውፅእ ጀሚሩ። ሽዑ ኖኖ ጠጠው ኣቢሎሞ፣ ኣይፍቀደልኩም እዩ ኢሎም ቅድም፣ ፅንሕ ኢሎም ከዓ ክንድዚ ገንዘብ ጥራይ ኣብ ሰሙን ዝፍቀደልኩም ክተውፅኡ ወይ ኣብ ወርሒ። ሕጂ ኣብዚ ዓዲ ከምዚኢታት ኣብዚ ቀረባ ግዜ ኣይተፈፀመን። ኣብዚ በዓል ስፔን፣ ኣብ ግሪክ ግን 2009 ከምኡ ነይሩ። ስለዚ ኣብዚ ዓዲ ከማን ብዝኾነ ምኽንያት ክራይሲስ እንድሕር ኣሎ ኣብቲ ኢኮኖሚ ከምኡ ክኸውን ይኽእል እዩ። ሽዑ ገንዘብ እንድሕር ዘይብልካ ኣብ ገዛ እንታይ ኢኻ ትገብር? ኣስቤዛ ግን የድልየካ እዩ፣ ብካርታ ክትከፍል ኣይትኽእልን ኢኻ ብዝኾነ ምኽንያት። ስለዚ ብጠቕላላ እንታይ ዝበሃል፣ ገንዘብ ኣብ ገዛ ኩሉ ግዜ ቅሙጥ ክህልወካ ኣገዳሲ ይበሃል ማለት እዩ። ወይ ኣብ ወርቂ ከማን፣ ወርቂ ከማን ፅቡቅ እዩ ኩሉ ግዜ። ወርቂ ስለ ምስቲ ኢንፍሌሽን ብዙሕ ዝተሓሓዝ ዘይብሉ፣ መብዛሕትኡ ግዜ ከዓ እቲ ኢንፍሌሽን ላዕሊ እንድሕር ኮይኑ እቲ ወርቂ እንዳኸበረ እዩ ዝኸይድ። ወርቂ እንድሕር ኣለካ ከማን ዘይምሽያጥ፣ ኣነ ከምኡ እየ ዝብል። ብዝኾነ ምኽንያት ወርቂ ምትሓዝ ኩሉ ግዜ ከም ሴኩሪቲ ፅቡቅ እዩ።